ሰላምታና ተቐበሉ። ፈነወና ብምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ቀዳም 29 ሕዳር ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ዞባ ደቡብ ተጠቃምነት ምሩጻት ኣዝርእቲ እናዓበየ ይመጽእ ከም ዘሎ ተሓቢሩ። ምምሕዳር ዞባ ማእከል ስነ ጥበባውን ባህላውን ውድድራት ብዓይነትን መጠንን ንምዕባይ ዝሕግዝ ዓውዲ ዘተ ወዲቡ። ኣብ ዞባ ሰሜናዊ ቀይሕ ባሕሪ ሃማደኤ ምስ መሻርኽቲ ንዘሰላሰሎ መደባት ገምጊሙ። ኣብ ዜናታት ወጻኢ፣ መራሕቲ ሩስያን ሃንጋርን ኣብ ጉዳይ ቀረብ ጸዓትን ኲናት ዩክሬንን ዘተኮረ ዝርርብ ኣካይዶም። ኣባል ሃገራት ትካል ህዋ ኤውሮጳ ንዝመጽእ 3 ዓመታት ዘገልግል ኣስታት 26 ቢልዮን ዩሮ ባጀት ኣጽዲቐን። ህንዲ ስርዓት ምክልኻል ኣየር ንምሕያል ካብ ሩስያ 300 ሚሳይላት S-400 ክሽምት መደብ ከም ዘለዋ ኣፍሊጣ። ዝርዝር ዜና። ኣብ ዞባ ደቡብ ከም ኣካል ናይ እቶታውነት ንምዕባይ ዝካየድ ዘሎ ጻዕሪ ሓረስቶት ተጠቃምነት ምሩጻት ኣዝርእቲ ዝህቦ ብርኩት ምህርቲ ብምግንዛብ ብዕቱብ ክሰርሕሉ ጻውዒት ቀሪቡ። ወኪል ኤሪና ሸዊት ገብረብርሃን ዘዳለቶ ጸብጻብ ስዒቡ ክቐርብ እዩ። ሚኒስትሪ ሕርሻ እቶትን እቶታውነትን ንምዕባይ ዝተፈላለዩ ጻዕርታት ኣብ ምክያድ እዩ ዝርከብ። በብእዋኑ እውን ምሩጻት ኣዝርእቲ ከም መሸላ፣ ዕፉን፣ ስርናይን ካልኦትን ንሓረስቶት ክዕድልን ብሓረስቶት ክባዛሕን ንሰምዕ ኣለና። እዚ ብርኩት ምህርቲ ዝሕፈሶ ምሩጽ ዘርኢ ግን እንታይ እዩ ምፍላጥ ኣገዳሲ እዩ። ኣብ ዞባ ደቡብ ተጠቃምነት ምሩጻት ኣዝርእቲ እናዓበየ ምምጽኡ ኣብ ጨንፈር ሚኒስትሪ ሕርሻ ክኢላታት እቲ ዓውዲ ሓቢሮም። ሓላፊ ኣሃዱ ልምዓት ቡቕሊ ኣቶ ክፍለማርያም ዓንደብርሃን ኣብ ዝሃቦ ሓበሬታ፣ ካብ ሃገራዊ ትካል ሕርሻዊ ምርምር ሓልሓለ ዝርከቡ ምሩጻት ኣዝርእቲ ንኸባቢ ብዝግባእ ዝተለማመዱ፣ ከምኡውን ባልዓትን ሕማማትን ተጻዊሮም ብርኩት እቶት ዝህቡ ምዃኖም ገሊጹ። ንከባቢ ብዝግባእ ዝተለማመደ፣ ከምኡ እውን ጽሩይ ዝኾነ፣ ካልእ ንሕማማትን ባልዓትን ብዝግባእ ተጻዊሩ ብርኩት ምህርቲ ክህብ ዝኽእል ዘርኢ፣ ምሩጽ ዘርኢ ኢልና ክንጽውዖ ንኽእል። ክሳብ ሕጂ እኳ ኣብ ዝተፈላለየ እዋን በቢግዚኡ ዝተፈላለየ ዓይነት ኣዝርእቲ ተዘርጊሖም ኣብ እቶታውነት ሓረስታይ ኣብ ምዕባይ ይርከቡ ኣለዉ። ክንርኢ እንድሕር ኮይና፣ ከም ዝተፈላለየ ዓሌታት ስርናይ በቢግዚኡ፣ መሸላ ኣብ ዞባና እንድሕር ርኢና ማለት እዩ። መሸላ፣ ዕፉን እውን ብፍላይ ዝተዳቐለ ዕፉን ኢልና ንጽውዖ ዝኣመሰሉ፣ ዋላ ኣብ ዓተር እውን ኣብ ጥረምረ ከምኡ ኣለውና ማለት እዩ። ብሓፈሻ ክንሪኦ ከለና ኣድማዕነቶም ብፍላይ ኣብ ስርናይ፣ ኣብ ዕፉን፣ ኣብ መሸላ ግን ዝያዳ ብሓረስቶት ተፈታውነት ረኺቡ ኣብ ምፍራይ ከኣ ይርከብ ኣሎ ማለት እዩ። ልምዳዊ ንጥፈታት ሕርሻ ናብ ዘመናዊ ንምቕያሩ ምሩጻት ኣዝርእቲ ብምትእትታውን ካልእ መደባት ብምትግባርን ይስርሓሉ ከም ዘሎ ጠቒሱ ድማ፣ ምሩጻት ኣዝርእቲ ምስቶም መበቆላውያን ብምንጽጻር ተዓጻጻፊ እቶት ከም ዝህቡ ኣፍሊጡ። ከም ኣብነት ስርናይ ካብ ሄክታር 8 ኩንታል እቶት ዝርከብ ዝነበረ፣ ምሩጻት ኣዝርእቲ ብምጥቃም ካብ 30 ክሳብ 60 ኩንታል ክሕፈስ ከም ዝከኣል ኣነጺሩ። እዚ ምሩጽ ዘርኢ ምስቲ ናይ ኣቐዲሙ ዝጸንሓና ኣባታዊ ዘርኢ ክነነጻጽሮ ከለና፣ ብእቶቱ ኣዝዩ ይፈላለ እዩ። ምናልባት ሓደ ብሓደ ብዘርኢ ተደይረኣናዮ ብሓፈሻ ክንሪኦ ከለና፣ እቲ ኣባታዊ ኣዝዩ ትሕት ዝበለ እቶት እዩ ዝህብ። ነቲ ምሩጽ ዘርኢ ንብሎ ዘለና ግን ዝተዓጻጸፈ እቶት እዩ ክህብ። ከም ኣብነት ኣብ ስርናይ እንተርኢና፣ ኣብቲ ኣባታዊ ማእከላይ ገምጋም 8 ኩንታል ኣብ ሄክታር፣ ኣብ ጽምዲ ተመጺና ኸኣ 2 ኩንታል ከባቢ እዩ። ኣብዚ ምሩጽ ዘርኢ ግን ክሳብ 30 ኩንታል ኣብ ሄክታር ይህበና ኣሎ ማለት እዩ። እዚ ክብል ከለኹ ግን ማእከላይ ገምጋም እምበር ናብ 50፣ 60 ገጹ ዝኸደ እውን ኣለና። ሓረስቶት ዝኾነ ንዘርኢ ዝጥቀምሉ እኽሊ ንበይኑን ብዝግባእን ክዕቅቡ ዝተላበወ ኣቶ ክፍለማርያም፣ ኣብዚ እዋን ዝስርሓሉ ዘሎ ዝተደቓለ ዕፉን ንሓደ ግዜ ጥራይ ብርኩት ምህርቲ ዝህብ፣ ምስ ዝድገም ድማ እቶታውነቱ ዝጎድል ከም ዝኾነ ሓረስቶት ብዝግባእ ክርድኡ ኣዘኻኺሩ። ዝተዳቐለ ዘርኢ እንድሕር ተባሂሉ፣ ኩሉ ግዜ ንሓደ ግዜ ጥራይ ኢኻ ትጥቀመሉ። ኣብ ሓደ ግዜ ብርኩት እቶት ዘድሊ ሕርሻዊ ንጥፈታት ወይ ክንክን እንተጌርካሉ ልዑል እቶት ይህበካ። ካልኣይ ግዜ ዘርኢ ተደሊኻ ናብቲ ዘርኢ ዝህብ ኣካል፣ ብፍላይ ቤት ጽሕፈት ጨናፍር ሚኒስትሪ ሕርሻ ኣብ ንኡሳን ዞባታት ዘለዉ፣ ናብኡ ኬድካ እቲ ዘርኢ ክርከብ ይከኣል እዩ። ካልኣይ ሳልሳይ ዝድገም ኣይኮነን። ብፍላይ ድቓላ ዕፉን ኢና ንሰርሕ ዘለና ማለት እዩ። ኣብ ዕፉን ከዓ ቀጻሊ ጎስጓሳት ይግበር እዩ፣ ካልኣይ ሳልሳይ ከይድገም፣ ምክንያቱ እቶታውነቱ እንዳጎደለ ስለ ዝኸይድ። ኣብቲ ጨንፈር ክኢላ ልምዓት ዘራእቲ ኣቶ ብርሃነ ፍሬዝጊ ብወገኑ ካብ 2017 ኣትሒዞም ብስሩዕ ኣብ ዞባ ደቡብ ዝፈርዩ ከምኡ እውን ብሓረስቶት ተባዚሖም ናብ ሓረስቶት ዝዝርግሑ ከም ዘለዉ ብምጥቃስ ምሩፃት ኣዝርእቲ መሸላ፣ ዕፉን፣ ስገምን ስርናይን ብሓረስቶት ልዑል ተቐባልነት ከም ዝረኸቡ ሓቢሩ። ቅድሚ 2017 ብዙሓት ዓይነት ምሩፃት ኣዝርእቲ ይመፁና ነይሮም። መሸላ፣ ዕፉን፣ ስርናይ፣ ካልእ ስገም ነይሮም። ካብ 2017 ናብዚ ግን ብስሩዕ ኣብ ዞባና ዝፋረዩ፣ ኣብ ሓረስቶትና ዝባዝሑ ብመንገድና በቲ ናይ ኮሚተ ብቕዓት ዘርኢ እንዳተረጋገፁ ናብ ሓረስቶትና ዝዝርግሑ ብዙሓት ዓይነት ኣለዉ። ሓደ ካብኦም ንምጥቃስ ዝተፈላለዩ ዓይነት ምሩፃት ኣዝርእቲ ናይ ስርናይ ከም ኣቲላ፣ እዚ ብሓረስታይ ኣዝዩ ቅቡል ዝኾነ ምሩፅ ዘርኢ፣ ልዑል እቶት ዝህብ፣ ከምኡ እውን መግቢ ኣዝዩ ምቁር፣ ዋላ ኣብቲ ዓይነቱ እውን ኣዝዩ ተሰሓቢ ዝኾነ እዩ። ካልእ ከም ሲድራ፣ ሲድራ እውን እዚ እውን ናይ ባኒ እዩ። ክሮክ ዝበሃል ኣለና፣ ከም ቃፍዛ፣ እዚኦም ዓይነት ኩሎም እዚኦም ውፅኢት ናይ ምርምር እዮም። ስገም እውን ከም ተኾንዳዕን ራህዋን ዝበሃል ጻዕዳ ብኣርባዕተ ጠረሩ ወይ ከዓ ዓጻ ስገም ንብሎ፣ እዚ እውን ሓደ ካብቲ ካብ ምርምር ሓልሓለ ናብ ሓረስቶትና ዝተዘርግሐ ምሩፅ ዘርኢ እዩ ማለት እዩ። ዝኾነ ዘርኢ ዝተፈላለየ መስርሓት ሓሊፉ ናብ ደረጃ ምሩፅ ዘርኢ ከም ዝሓልፍ ብምንጻር ሓረስቶት ነዚ ብምርዳእን ዝህቦ ብርኩት ምህርቲ ኣብ ግምት ብምእታውን ብዕቱብ ክሰርሕሉ ከምኡ እውን ክኢላታት ዝህብዎ መምርሒታት ክኽተሉ ተላብዩ። እዞም ምሩፃት ኣዝርእቲ ዝህብዎ ዘለዉ ብርኩት ምህርቲ ብዝግባእ ብምርዳእ ኩሉ ሓረስታይ ተጠቃሚ ንክኸውን በብከባቢኡ ስራሓሉ ዘሎ እዩ። ብወገንና ሕብረተሰብና ንቕሓቱ ብምብራኽ ምሩፃት ኣዝርእቲ ክጥቀምን ብመስመር ክዘርእን ሓበሬታና ነመሓላልፍ። ካብ ኣገልግሎት ዜና ዞባ ደቡብ ሸዊት ገብረ ብርሃኔ ካብ ንኡስ ዞባ መንደፈራ። ነመስግነኪ ጋዜጠኛ ሸዊት ገብረ ብርሃን። ናብ ካልእ ዜና ክንሰግር። ምምሕዳር ዞባ ማእከል ኣብ 2025 ኣብ መንጎ 16 ንኡስ ዞባታት ዘካየዶ ስነ ጥበባውን ባህላውን ውድድራት ብዓይነትን መጠንን ንምዕባይ ዝሕግዝ ዓውዲ ዘተ ብ 26 ሕዳር ኣብ ኣስመራ ወዲቡ። ኣብ ክፍሊ ባህልን ስፖርትን ሓላፊ ጨንፈር ባህሊ ኣቶ ስራጅ ማሕሙድ ኣብ ዘስምዖ ቃል፣ ዕላማ ናይቲ ዓውዲ ዘተ ኣብ 2025 ዝነበረ ብልጫታትን ድኻማትን ብምግምጋም፣ ኣብ 2026 ዝበለጸን ንሞያዊ ዓቕሚ መንእሰያት ዝፍትሽን መደባት ንምክያድ ጥጡሕ ባይታ ንምፍጣር ከም ዝኾነ ገሊጹ። ኣባላት መማይቲ ኮሚተ ባህላዊ ውድድራት ኣብ ገምጋም ናይቲ ብመንእሰያት ተምሃሮ ዘቕረበ ትልሂት፣ ሙዚቃ፣ ድራማን ግጥምን ዝተመርኮሰ መዛተዪ ጽሑፍ ብምቕራብ፣ ንመጻኢ ብዝሓሸ ኣወዳድባን ዝበለጸ ትሕዝቶን ንኽካየድ መማእዘኒ ሓሳባት ለጊሶም። ዋና ዳይሬክተር ክፍሊ ባህልን ስፖርትን ኣቶ ኣስመሮም ጸጋብርሃን ብወገኑ፣ እቲ ባህላውን ስነ-ጥበባውን ምርኢታት ብመልክዕ ውድድር ሳላ ዝተኻየደ ብሉጽ ምርኢት ከም ዝቐረበ ብምግላጽ፣ ብሽማግለ ዳንነት ዝተዋህበ ሓሳብ ንመጻኢ ኣገዳሲ ከም ዝኾነ ኣብሪሁ። ኣብ መወዳእታ ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢ ተወልደብርሃን፣ እቲ ውድድራት ሓያልን ብሉጽን ምንባሩ ብምጥቃስ፣ ንኹሎም እቲ መደብ ንኽዕወት ዝጸዓሩ ስነ-ጥበባውያን፣ ኣመሓደርቲ ንኡስ ዞባታትን ናይ ስራሕ መሻርኽትን ኣመስጊኑ። ጨንፈር ሃማደኤ ዞባ ሰሜናዊ ቀይሕ ባሕሪ ምስ ናይ ስራሕ መሻርኽቱ ብምትሕብባር ኣብ መዳያት ሕርሻ፣ ጥዕና፣ ትምህርትን ካልእን ዘሰላሰሎ መደባት ኣብ ዕቤት ደቂ ኣንስትዮ እወታዊ ለውጢ ከም ዘምጽአ ብ 24 25 ሕዳር ኣብ ዘካየዶ ገምጋም ገሊጹ። ኣብቲ ርክብ ሓለፍቲ ሃማደኤ ኣብ ንኡስ ዞባታት ኣብ ዘቕረብዎ ጸብጻብ፣ ኣብ 2025 ኣብ ትግባረ ዝተወጠነ መደባት ዝነበረ ብልጫታትን ድኻማትን ብዝርዝር ኣቕሪበንን ዓሚቕ ዘተ ተኻይዱሉን። ሓላፊ ጨንፈር ሃማደኤ ዞባ ሰሜናዊ ቀይሕ ባሕሪ ወይዘሮ ጅምዕያ ራኪ፣ ኣብ ምስፋሕ ውዳበታት፣ ምግታእ መርዓ ትሕቲ ዕድመን ክሽቦ ደቂ ኣንስትዮን፣ ምድንፋዕ ሞያዊ ስልጠናታትን ተራድኦታትን ደቂ ኣንስትዮ፣ ከምኡ እውን ኣብ ምብራኽ ፖለቲካዊ ንቕሓትን ካልእን ዝተሰላሰለ ንጥፈታት ዝምልከት ሰፊሕ መብርሂ ሂባ። ወይዘሮ ጅምዓ ኣስዒባ፣ ተሳትፎ ደቂ ኣንስትዮ ኣብ ኩሉ ዓውድታት ምእንቲ ክዓቢ፣ ውሁድ ስራሕ ምስ መሻርኽቲ እናሓየለ ክኸይድን ንቕሓት ደቂ ኣንስትዮ ዘብርኽ ጎስጓሳት ብዝሓየለ መልክዕ ክድፋኣሉን ኣዘኻኺራ። ኣኼበኛታት ኣብ መወዳእታ ተሳትፎ ደቂ ኣንስትዮ ኣብ መኣዲ ትምህርቲ ንምዕባይ ውሁድ ስራሕ ክካየድ፣ ሓደስቲ ኣባላት ንምውዳብ ዕቱብ ጻዕሪ ክግበር፣ ከምኡ እውን ሕጽረት ክኢላዊ ዓቕሚ ሰብ ኣብ ቦታ ስራሕ ፍታሕ ክናደየሉን ዝብልን ካልእን ርእይቶታትን ለበዋታትን ኣቕሪበን። ንኣድላይነት ግቡእ ምሕደራ ሰነዳትን መዛግብትን ዝምልከት ኣስተምህሮ ብ 26 ሕዳር ኣብ ከተማ ዓሰብ ንሓለፍቲ ዝተፈላለያ ኣካላት ተዋሂቡ። ሓላፊት ማእከል ምርምርን ስነዳን ህግደፍ ወይዘሮ ኣዜብ ተወልደ፣ ኣብ ድሕረ ባይታ ማእከል ምርምርን ስነዳን ኣብ ሰነዳትን ኣርካይቭስን ዘሎ ንቕሓት፣ ከምኡ እውን ኣብ ኣድላይነት ብክኢላታት ዝምራሕ ኣሃዱ ምሕደራ ሰነዳትን ውጽኢቱን ዘተኮረ መብርሂ ሂባ። ሰነዳት ንጉዕዞ ሕሉፍ ዘብርሁ ውጽኢት ንጥፈታት እዮም ዝበለት ወይዘሮ ኣዜብ፣ ሰነዳት ከከም ንጥፈታቶምን ባህርያት ስራሕን ዝፈላለዩ እኳ እንተኾኑ፣ ግዜ እናወሰዱ ክኸዱ ከለዉ ዝያዳ ክብሪ ከም ዘለዎም ብምግላጽ፣ ብዘልማድ ምዉት ሰነድ ወይ ፋይል ዝበሃል ጌጋ ምዃኑ ኣገንዚባ። ኣተሓሕዛ፣ ኣተዓቓቕባን ኣጠቓቕማን ሰነዳት ብንቕሓት ክስነ ከም ዝግባእ ብምዝኻር ድማ፣ ዞባ ደቡባዊ ቀይሕ ባሕሪ ብዙሕ ኣገዳሲ ሰነዳት ስለ ዘለዎ፣ ግቡእ ክፍተሽን ክጽናዕን ከም ዝግባእ ኣስሚራትሉ። ወይዘሮ ኣዜብ ኣብ መወዳእታ፣ ሰነድ ግቡእ ዕቃበን ኣተሓሕዛ ንኽረክብ ፍልጠት መሰረታዊ ስለ ዝኾነ፣ ኣብ ቀዳማይ ርብዒ ናይ ዝመጽእ ዓመት ኣብዚ መዳይ ንዝነጥፉ ስልጠና ክወሃብ ምዃኑ ገሊጻ። ቤት ጽሕፈት ህግደፍ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ፎሮ ኣብ ምሕያል ውዳበታት ህግደፍ ዘተኮረ ርክብ 26 ሕዳር ምስ ሓለፍቲ ዝተፈላለያ ኣካላት ኣካይዱ። ሓላፊ ፖለቲካዊ ጉዳያት ኣቶ እድሪስ ዓሊ፣ ዝውጠን መደባት ንምዕዋት ተሳትፎ ኮም ብሓፈሻ ናይ ካድራት ድማ ብፍላይ መሰረታዊ ከም ዝኾነ ብምብራህ፣ ተራ ሕብረተሰብ ኣብ ተጠቃምነትን ምክንኻንን ትካላት ማሕበራዊ ኣገልግሎት ክብርኽ ኣዘኻኺሩ። ተሳተፍቲ ብግዲኦም ኣብ መስመራት ፎሮ፣ ደናሎን ዓዲ ቀይሕ ኦምለን ተቋሪጹ ዘሎ ኣገልግሎት መጓዓዝያ ኩባንያ ሓራት ዳግማይ ዝጅመረሉ ኩነታት ክፍጠር፣ ኣብ ማእከላይ ቦታ ኣሕዳሪት ቤት ትምህርቲ ክትክፈት፣ ፍታሕ ናውቲ ህንጻ ክግበረሎም፣ ከምኡ እውን ጉዳይ ተተካይ ጸዓት ቆላሕታ ክግበረሉ ዝብል ርእይቶታት ኣቕሪቦም። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ኣብ ዝሃቦ መዛዘሚ ቃል፣ ብኮምን ህዝባዊ ሰራዊትን ንዝሰላሰል ዘሎ ልምዓታዊ መደባት ብምውጋስ፣ ክራማት ባሕሪ ደንጉዩ እኳ እንተሎ፣ ካብ ከበሳ ብዝወረደ ውሕጅ ግራውቶም ዘስትዩን ዝዘርኡን ሓረስቶት ዘራእቶም ኣብ ጽቡቕ ኩነታት ከም ዝርከብ ኣብሪሁ። ኣብ ዞባ ዓንሰባ ኣብ ንኡስ ጨንፈር ህግደፍ ዝተጠርነፉ ሰራሕተኛታት መንግስቲ ሎም ዓመት ብዝወሰዶ ወለንታዊ ተበግሶ ንስድራ ሰማእታት ብሓፈሻን ደቂ ስዉኣት ተምሃሮ ድማ ብፍላይ ልዕሊ 1,300,000 ናቕፋ ደገፍ ከም ዝገበሩ ተገሊጹ። ብ26 ሕዳር ኣብ ዝተኻየደ ገምጋም፣ እቲ ካብ ወርሓዊ ደሞዝ ሰራሕተኛታት ዝተዋጸ ገንዘብ ሓገዝ ከም ዘድልዮም ዝተለለዩ 714 ወገናት ከም ተዋህበ፣ እቲ ኣብ ዝተፈላለየ ደረጃ ትምህርቲ ንዝርከቡ ተምሃሮ ዝግበር ደገፍ ድማ ክሳብ ናይ ኮሌጅ ትምህርቶም ዝዛዝሙ ክቕጽል ምዃኑ ተሓቢሩ። ሓላፊ ውድባዊ ጉዳያት ህግደፍ ኣብ ዞባ ዓንሰባ ኣቶ ሙሉእ ተስፋማርያም ኣብ ዝሃቦ ሓበሬታ፣ ሰራሕተኛታት መንግስቲ ንዝገብርዎ ደገፍ ድሕሪ ምምስጋን፣ ከምዚ ዝበለ ናይ ምድግጋፍ ባህሊ ብዝሓየለ ክድፍኣሉ ተላብዩ። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ፕረዚደንት ሩስያ ቭላድሚር ፑቲን ቀዳማይ ሚኒስተር ሃንጋሪ ቪክቶር ኦርባንን ትማሊ 28 ሕዳር ኣብ ከተማ ሞስኮ ብምርኻብ፣ ብቐንዱ ኣብ ጉዳይ ቀረብ ጸዓትን ኲናት ዩክሬንን ዘተኮረ ዝርርብ ኣካይዶም። ክልቲኦም መራሕቲ ንኣስታት 4 ሰዓታት ዝቐጸለ ውጽኢታዊ ተባሂሉ ዝተገልጸ ዘተ ከም ዘካየዱ ማዕከናት ዜና ኣቃሊሐን። ፕረዚደንት ቭላድሚር ፑቲን ኣብቲ ኣጋጣሚ ቀዳማይ ሚኒስተር ሃንጋሪ ቪክቶር ኦርባን ኣብ ጉዳይ ኲናት ዩክሬን ዘለዎ ሚዛናዊ መርገጺ ሞጊሱ። ሚኒስተር ጉዳያት ወጻኢ ፒተር ሲዝጃርቶ ድሕርቲ ርክብ ኣብ ዝሃቦ መግለጺ፣ ሩስያ ብመሰረት ዝጸንሐ ውዕላት ብመስመራት ድሩዝባ፣ ቱርክ ስትሪምን ነዳድን ጋዝን ኣብ እዋኑ ናብ ሃንጋሪ ከም እትልእኽ ገሊጾም። ሃንጋሪ ኣብዚ ዓመት እዚ 8.5 ሚልዮን ሜትሪክ ቶን ዘይተጻረየ ነዳዲ፣ ልዕሊ 7 ቢልዮን ሜትሮ ኩቦ ተፈጥራዊ ጋዝን ካብ ሩስያ እታው ከም ዝገበረት ሚኒስተር ፔተር ብተወሳኺ ሓቢሩ። ኣብቲ ርክብ ሚኒስትራት ጉዳያት ወጻኢ ክልቲኤን ሃገራት ዝርከብዎም ላዕለዎት ሰበ ስልጣን ተሳቲፎም ነይሮም። ድሕሪ ምውላዕ ኲናት ዩክሬን፣ ሓያሎ ኣባል ሃገራት ኤውሮጳዊ ሕብረት ሸመተ ባህርያዊ ጋዝ ሩስያ ዳርጋ ብምሉኡ ከቋርጽኦ ከለዋ፣ ሃንጋሪ ግና በንጻሩ ክብ ከም ዘበለቶ ይፍለጥ። ሸመተ ጋዝ ሩስያ ከም ዘይተቋርጾ እትገልጽ ሃንጋሪ፣ ኣብ ልዕሊ ጽላት ጸዓት ሩስያ ንዝግበር እገዳን መጥቃዕትታትን ብትሪ እያ እትቃወሞ። 23 ኣባል ሃገራት ትካል ህዋ ኤውሮጳ ንዝመጽእ 3 ዓመታት ንዝተፈላለየ መደባት ናይቲ ትካል ዝውዕል ክብረ ወሰን ዝሓዘ 25.6 ቢልዮን ዶላር ዩሮ ሬታ ዶላር ባጀት ኣጽዲቐን። እዚ ውሳነ ዝተበጽሐ ኣብ ከተማ ብሬመን ጀርመን ኣብ ዝተኻየደ ናይ ክልተ መዓልታት ኣኼባ ቤት ምኽሪ ሚኒስተራት እዩ። እቲ ዝጸደቐ ባጀት ካብቲ ኣብ 2022 ዝተሰልዐ ብ32% ከም ዝዓቢ ድማ ተሓቢሩ። ዕቤት ባጀት ኣካል ናይቲ ኤውሮጳ ኣብ ዓለማዊ ንጥፈታት ህዋ ዘለዋ ቦታ ንምሕያል ዝግበር ጻዕሪ ከም ዝኾነ እዩ ዝግለጽ ዘሎ። ዋና ዳይሬክተር ትካል ህዋ ኤውሮጳ ጆሴፍ ኣሽ ክባር፣ እቲ ባጀት ኣብ ዕለታዊ ህይወት ከምኡ እውን ኣብ ጸጥታን ምክልኻልን እናዓበየ ንዝኸይድ ዘሎ ኣገዳስነት ቴክኖሎጂ ህዋ ዘጉልሕ ምዃኑ ገሊጾም። እዚ ከምዚ ኢሉ እንከሎ፣ ሚኒስተር ህዋ ጀርመን ዶርቲ ባየር ሃገራ ነዚ ሓድሽ ባጀት 5.4 ቢልዮን ዩሮ ከም ዘበርከተት፣ እዚ ድማ ካብቲ ኣብ 2022 ዝነበረ ብ30% ከም ዝዓቢ ገሊጻ። ጀርመን ንትካል ህዋ ኤውሮጳ ዝዓበየ ኣበርክቶ ትገብር ሃገር ከም ዝኾነት ጸብጻባት ይሕብሩ። ናይ መወዳእታ ዜና። ህንዲ ስርዓተ ምክልኻል ኣየር ንምሕያል ካብ ሩስያ S-300 ሚሳይላት S-300 ክትሽምት መደብ ከም ዘለዋ ኣፍሊጣ። ሚኒስተር ምክልኻል ህንዲ ነቲ 1.2 ቢልዮን ዶላር ዝዋግኡ ሚሳይላት ምሽማት ናብ ዝምልከቶ ኣካል ሩስያ ወግዓዊ ሕቶ ክቕርብ ይሸባሸብ ከም ዘሎ ምስቲ ጉዳይ ቅርበት ንዘለዎም ወገናት ብምጥቃስ ማዕከናት ዜና ኣቃሊሐን። ስምምዕ መሸጣ ናይቲ ኣጽዋር ቅድሚ መወዳእታ ወርሒ መጋቢት 2026 ክዛዘም ትጽቢት ይግበር። ስርሓት ሩስያ ዝኾነ S-400 ዝተሰምየ ስርዓት ምክልኻል ኣየር ህንዲ ኣብቲ ኣብ ዝሓለፈ ወርሒ ግንቦት ምስ ፓኪስታን ዝተኻየደ ንኣርባዕተ መዓልታት ዝቐጸለ ግጭት ብዙሓት ነፈርቲ ፓኪስታን ከም ዘውደቐ እዮም ወተሃደራውያን ምንጭታት ዝገልጹ። ህንዲ ኣብ 2018 ዋጋ 5.43 ቢልዮን ዶላር ሓሙሽተ S-400 ዝተሰምየ ዝተራቐቐ ስርዓት ምክልኻል ኣየር ካብ ሩስያ ከም ዝዓደገትን ድሮ ሰለስተ ካብኡ ከም ተረከበቶን ጸብጻባት የረድኡ። ሩስያን ህንድን ካብ መጀመርያ 1960ታት ኣብ ጽላታት ምክልኻል ምትሕብባር ከም ዝጸንሐን ጸብጻባት ይሕብሩ። ዜና ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ደቡብ ተጠቃምነት ምሩጻት ኣዝርእቲ እናዓበየ ይመጽእ ከም ዘሎ ተሓቢሩ። ምምሕዳር ዞባ ማእከል ስነ-ጥበባውን ባህላውን ውድድራት ብዓይነትን መጠንን ንምዕባይ ዝሕግዝ ዓውዲ ዘተ ወዲቡ። ኣብ ዞባ ሰሜናዊ ቀይሕ ባሕሪ ሃማደኤ ምስ መሻርኽቲ ንዘሰላሰሎ መደባት ገምጊሙ። ኣብ ዜናታት ወጻኢ፣ መራሕቲ ሩስያን ሃንጋርን ኣብ ጉዳይ ቀረብ ጸዓትን ኲናት ዩክሬንን ዘተኮረ ዝርርብ ኣካይዶም። ኣባል ሃገራት ትካል ህዋ ኤውሮጳ ንዝመጽእ 3 ዓመታት ዘገልግል ኣስታት 26 ቢልዮን ዩሮ ባጀት ኣጽዲቐን። ህንዲ ስርዓተ ምክልኻል ኣየር ንምሕያል ካብ ሩስያ S-300 ክትሽምት መደብ ከም ዘለዋ ኣፍሊጣ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ምኽሪ ሞያውያን ስዒባ ክትቀርብ እያ። ብወገነይ ሰላም።